ሰላም ንዓኻትኩም ይኹን ቅዱሳን። ሎም መዓልቲ መበል 25 መዓልቲ ናይ ፆም ፀሎትን ግዜ እዩ። ሎም መዓልቲ ንሪኣ ሓሳብ ድማ ካብተን ኣብ ብዛዕባ ፆም ክንፈልጠን ዝግባአና ነጥብታት ኣብ ዘላ ርእስታት መበል 5 ፓርቲ ማለት ሳኻ ክንሪኣ መበል 25 መዓልቲ ናይ ፆም ግዜ መበል 25 ክፋል ማለት እዩ። ኣብተን ብዛዕባ ፆም ክንፈልጠን ዝግባአና ነጥብታት ዝብላ ግን መበል ትከታተሉና ተለኹም መበል 5 ነጥቢ ክንሪኣ ዝግባአና ካብ ገለገለ ሰባት ተሓተት ክውሕቶ እዩ ከብርሃ ስለ ዘለኒ ግን ኣብ ግዜ ፆም ሰብኣይ ምስ ሰበይቲ ወይ ሰበይቲ ምስ ሰብኣያ ግብረ ስጋ ይፍፅሙ ዶ ወይ ሴክስ ይፍፅሙ ዶ ከመይ ኢ ካብ ነገር ክንሕረም ዘለና ዝብል ሕቶ መፂ ሎ እሱ እንታይ እዩ መፅሓፍ ቅዱስ ዝዛረብ ከሎ ቀዳማይ ቆሮንጦስ 7ይ ምዕራፍ ካብ ሓደ ጀሚረ ኸም በየ ብዛዕባ እቲ ዝፀሓፍኩምሉ ነገር ሰብኣይ ኣብ ሰበይቲ ዘይቀረበ ፅቡቅ እዩ ግና ካብ ምንዝርና ምእንቲ ክርሕቕ ነሱ ወከብ ሰብኣይ ናይ ገዛ ርእሱ ሰበይቲ ሃልዎ ነሱ ወከብ ሰበይቲ ናይ ገዛ ርእሳ ሰብኣይ ሃልዋ ሰብኣይ ንሰበይቲ ዝግባእ ኣይግበረላ ከምኡውን ሰበይቲ ንሰብኣያ ዝግብኦ ትግበረሉ ሰበይቲ ኣብ ሰብነት ሰብኣያ እምበር ኣብ ገዛ ርእሳ ስልጣን የብላን ከምኡ ሰብኣይ ኣብ ሰብነት ሰበይቱ እምበር ኣብ ገዛ ሰብነት ስልጣን የብሉን ምስ በለ ፍቕዲ 5 ቀዳማይ ቆሮንጦስ 7:5 ንጸሎት ዝኸውን ግዜ ምእንቲ ክትረኽቡ ኢልኩም ንውስን እዋን ብስምዕ ክልቲኹም ዝገበርኩምዎ እንተዘይኮነ ሓደ ነቲ ሓደ ናይ መውስቦ ግቡእ ኣይኽላኣዮ እዚ ጉቡኣ ይግበረላ ንሰበይቲ ድብል ዘሎ ወይ ሰበይቲ ድማ ጉቡኡ ትግበረሉ ሰብኣይ ድብል ዘሎ ናይ ምንታይ ጉቡእ እዩ ናይ መውስቦ ጉቡኣ ይኽላኣዮ እዚ ማለት ሰበይቲ ንሰብኣይ ሴክስ ኣይትኽላኣዮ ሰብኣይ ድማ ንሰበይቲ ሴክስ ኣይኽላኣያ ናቱ ናይ ሰብኣይ ሰበይቲ ኣብ ስጋኣ ስልጣን የብላን ሰብኣይ እዩ ዘለዎ ኣብ ስጋኣ ስልጣን ሰብኣይ ድማ ኣብ ስጉኡ ስልጣን የብሉን ሰበይቲ እዩ ኣብ ስጉኡ ስልጣን ዘሎ ስለዚ ንፀሎት ግዜ ሞ ከዓ ንፀሎት ግዜ ሓደ ብድግ ኢሉ ክፅልለኒ ኢሉ ትስእ ደይኮነ ወይሳ ብድግ ኢላ ክፅሊ ኣለኒ ኢላ ትስእ ደይኮነ ክልቲኦም ከማ ነታ ንፀሎት ከማን ክፋል ኣለዩ ክልቲኦም ተሰሚዖም ክኸውን ኣለዎ እዩ ዝብል ስለዚ ኣብ ግዜ ፆም ወይ ድማ ክንፀውም ከለና ምስዚ ንሪኦ ዘለና ኣብ መንጎ ሰብኣይን ሰበይትን ዘሎ ኢንቴሜሲ ወይ ኣብ መንጎ ሰብኣይን ሰበይት ዘሎ ግብረ ስጋ ምንም ምትሓሓዝ የብሉን ቅዱስ ስርዓት እዩ መለኮታዊ ስርዓት እዩ ሴክስ ንባዕሉ ቅዱስ እዩ ሰይጣን ግን ቅድሚ መርዓ ኣብ ደይ ግዚኡ ኣብ ደይ ቦትኡ እንዳተጠቀመ እዩ ኣኽፊእዎ እምበር ኣምላኽ ኣብ መንጎ ሰብኣይን ሰበይትን ዘቐመጦ በረኸ ስተ ዝኾነ ኣብ ግዜ ፆም ክኽልከል ወይ ድማ ክግደብ ወይ ክንሕረሞ የብልናን። እግዚኣብሄር ይባረኽኩም። ሰላም ንዓኻትኩም ቅዱሳን። ብሃርያ ነሽም ኢትዮጵያ ዝተጻሕፈት 23 ሓቅታት ንዕውት ፆምን ጸሎትን እትብል መፅሓፍ ኣብ ቀረባ እዋን ክዝርጋሕ ምዃና ንሕብር። ነታ መፅሓፍ ንምርካብ ኣብ ቡክ ፍሮም ኬብሮን @gmail.com ወይ ድማ ኣብ ስክሪን ብተፃሒፉ ዘሎ ቴሌፎናት ክትጥቀሙ ትኽእሉ። ንስኻትኩም ብሩኻት ኢኹም።